ቪድዮ 8፣ ናይ ይግባይ መስርሕ ኣብ ቤት ፍርዲ። ሪኮርሶ ማለት ይግባይ ኣብ ቤት ፍርዲ እዩ። ነቲ ካብ ኮሚሽን ዝወሃበካ ውሳነ ይግባይ ክትብል መሰል ኣለካ። ስለዚ ኸኣ ጠበቓ የድልየካ። ትፈልጦ ጠበቓ ተዘየለ፣ ኣብተን ናይ መሰል ስደተኛታት ዝሰርሓ ማሕበራት ኬድካ ሕተት። ንኣብነት፣ ኣርቺ፣ ቸንትሮ ስታሊ፣ ኮንሲልዮ ኢታልያኖ ፐር ሪፉጃቲ፣ ቺ። ናይ ጠበቓ መኽፈሊ ገንዘብ ተዘይብልካ፣ ብሓገዝ ናይ ነጻ ሕተት። እቲ ጠበቓ ኣብ ሓንቲ ወረቐት ገንዘብ ከም ዘይብልካ፣ ብሓገዝ ናይ መንግስቲ ከም ዝኽፈለልካ የፈርመካ። ኣብ ሃገረ ጣልያን ክሳብ ሰለስተ ግዜ ይግባይ ክትሓትት መሰል ኣለካ። እቲ ጠበቓ ዕቑባ ይግባኣካ እዩ ኢሉ እንተሓሲቡ። ብመጀመርታ ይግባይ እትብለሉ ኮሚሽን ግዝያዊ ዕቑባ፣ ፕሮቴስዮነ ሰብሲዲያረ፣ እንተወሲኖም፣ ንስኻ ግን ኣነ ናይ ፖለቲካዊ ዕቑባ እዩ ዝግብኣኒ ትብል እንተኾንካ፣ እቶም ኮሚሽን ናይ ሰብኣዊ መሰል፣ ሁማኒታርዮ፣ ወይ እንተነጺጎሞ ሕቶኻ እውን ከምኡ። ኣብ ናይ ይግባይ ግዜ መንቀሳቐሲ ናይ ሓተትቲ ዕቑባ ን6 ወርሒ ክወሃበካ ኣለዎ፣ ፔርሜሶ ዲ ሶጆርኖ። እንተወዲቑ እውን ክሳብ ዳኛ ዝውስነልካ ተሐድሶ። ንመዓስ መንቀሳቐሲ ትሓትት ኣብ ኮስቱራ፣ እቲ ዳኛ ንጠበቓ ይሕብሮ። እቲ ናይ ስደተኛታት መንቀሳቐሲ ኣብ ኩሉ ስራሓትን ናይ ሞያ ኮርስን ክትሳተፈሉ መሰል ኣለካ። ግን ብናይ ስራሕ መንቀሳቐሲ ክትቅይሮ ኣይፍቀድን እዩ። ኣብ ስፕራር ወይ ካራ ናይ ምዕቋብ መሰል ኣለካ። እንተ ኣብ ካራ ኮንካ ዘለኻ ከኣ ክሳብ ውሳነ ናይ ዳኛ ዝመጸካ ኣብኡ ክትጸንሕ ትኽእል። እንተ ኣብ ቼ ተታሒዝካ ኣለኻ፣ ኣብቲ ማእከል ትጸንሕ ክሳብ ውሳነ ናይ ዳኛ ኣብ ኩሉ እቲ መስርሕ ናይ ይግባይ ድህብ። በቲ ሕጊ መሰረት ኣብ ቺ ዝበዝሕ ክሳብ 12 ወርሒ ኢኻ ክትጸንሕ ትኽእል። እንተ ምኽንያት ሓለዋ ጎዲሉ ካብ ቺ ክትወጽእ መሰል ኣለካ፣ ከምኡ እውን መዕቆቢ ክትሓትት ትኽእል። እቲ ዳኛ ከም ፖለቲካዊ ዕቑባ፣ ከም ግዝያዊ ዕቑባ ሱብሲዲያርያ፣ ከም ሰብኣዊ መሰል ሁማኒታርያ ጉዳይካ ይንጸግ ክውስን ይኽእል እዩ። ጉዳይካ ይንጸግ ማለት ኮሚሽን ዝሃቦ ውሳነ ቁኑዕን ዝወድቀሉ ዕለትን ኣለዎ። ዕቑባ ማለት ኣብ ሃገረ ጣልያን መንቀሳቐሲ ፍቓድ ተዋሂብካ ክትነብር እዩ። ንዝበለጸ ሓበሬታ ቪድዮ 9 መፍለጢ ኣህጉራዊ ዕቑባ ተመልከት። በቲ ሕጊ መሰረት ዳኛ ውሳነ ኣብ ውሽጢ 6 ወርሒ ካብታ ጠበቓኻ ናይ ይግባይ ሕቶ ዘቕርበላ ይህብ። በቲ ሓቂ ግን እቲ ግዜ ክነውሕ ይኽእል እዩ። እቲ ካልኣይ ፍርዲ ምናልባት ናይ ፖለቲካዊ ዕቑባ፣ ግዝያዊ ዕቑባ ሱብሲዲያርያ፣ ሰብኣዊ መሰል ሁማኒታርያ ክነጽግን ይኽእል እዩ። በቲ ሕጊ መሰረት ኮርተ ውሳነ ኣብ ውሽጢ 6 ወርሒ ካብታ ጠበቓኻ ናይ ኮርተ ዲ ኣፔሎ ይግባይ ዘቕርብ ክህብ ኣለዎ። በቲ ሓቂ ግን እቲ ግዜ ካብኡ ዝነውሕ ክኸውን ይኽእል እዩ። ካብታ ናይ ኮርቶ ላዕለዋይ ቤት ፍርዲ ውሳነ ዝተቐበልካያ 30 መዓልቲ ኣለካ ይግባይ ክትብል ኣብ ካሳስዮነ ናይ መጨረሻ ውሳነ ዝህብ ኣካል። ካሳስዮነ ማለት ናይ መጨረሻ ፍርዲ ንሳልሳይ ግዜ ይግባይ ምስ በልካ ዝውስን እዩ። ወላ ሕጂ እውን ጠበቓ ከድልየካ እዩ። በቲ ሕጊ መሰረት ካሳስዮነ ኣብ ውሽጢ 6 ወርሒ ካብታ ጠበቓ ናይ ሳልሳይ ግዜ ይግባይ ዝሓትት ክውስን ኣለዎ። በቲ ሓቂ ግን ካብኡ ዝነውሕ ግዜ ክሓልፍ ይኽእል እዩ። እቲ ሳልሳይን ናይ መጨረሻ ፍርድን እውን ንሕቶኻ ፖለቲካዊ ዕቑባ፣ ናይ ግዝያዊ ዕቑባ ሱብሲድያርያ፣ ናይ ሰብኣዊ መሰል ሁማኒታርያ ይንጸግ ሕቶኻ። ይንጸግ ሕቶኻ ማለት እቲ ኣብ ካልኣይ ፍርዲ ዝተዋህበካ ቅኑዕ ምንባሩ ይሕብር። ዕቑባ መሕተቲኻ ቅቡል እንተኾይኑ ኣብ ሃገረ ጣልያን መንቀሳቐሲ ፍቓድ ይወሃበካ።